ሰላም ሰላም ናይ ቻናለይ ተኸታተልቲ፣ ከመይ ትኾኑ? ናይ ሎማዓንቲ ኣርእስተይ ደቂ ኣንስትዮ ንኣፍቃሪኤን ዝሕስውኦም ነገራት ዝብል እዩ። ምስኡ ከዓ ጎኒ ንጎኒ ደቂ ኣንስትዮ ንምንታይ ንኣፍቃሪኤን ይሕስዋ፣ ክሕስውኦም ከለዋ ዘርእኦም ምልክታት፣ ከይሕስዋ እቲ ወዲ ንኣፍቃሪቱ እንታይ ክገብር ኣለዎ፣ ኣብ ፍቕሪ ወይ ከዓ ኣብ ሓዳር መን እዩ ብዝያዳ ዝሕሱ ዝብሉ ነገራት፣ ከምኡውን ብሓፈሻ ደቂ ኣንስትዮ ዝሕስዎም ሓሶታት ኣብ ሓዳር ወይ ከዓ ኣብ ፍቕሪ ክንርኢ ኢና። ሓቢርኩም ምሳይ ጽንሑ። መብዛሕትኡ ሰብ ፍቕሪ ወይ ሓዳር ክጅምር ከሎ ፍጹም ቅኑዕ ክኸውን ኢሉ እዩ ዝሓስብ፣ ወይ ኮላይ እቲ ፍቕሪ ወይ ኮላይ እቲ ሓዳር ዝጅምሮ ማለት እዩ። ምስ ተጀመረ ግን ብዝተፈላለየ ምኽንያት ንጽቡቕ ይኹን ንሕማቕ ምሕሳው ይጅምር። ስለዚ ኣብ ፍቕሪ ወይ ኮላይ ኣብ ሓዳር ሓሶት ኖርማል ዘሎ ነገር እዩ ማለት እዩ። ንሕማቕ ይኹን ጽቡቕ ኢልና ክንሕሱ ንኽእል ኢና ማለት እዩ። መብዛሕትና ኣብ ፍቕሪ ወይ ኣብ ሓዳር ይብዛሕ ወይ ከዓ ይውሓድ ንሕስወሉ ምኽንያት እንታይ እዩ? ሓዳርና ወይ ከዓ ፍቕርና ካብ ፍትሕ ንምድሓን ክኸውን ይኽእል እዩ። ወይ ኮላይ ካብ ጭቕጭቕ ንምድሓን፣ ናብ ጭቕጭቕ ንኸይንኣቱ፣ ዝኾነ ነገር ናብ ጭቕጭቕ ዘእትወና መሲሉ ክረኣየና ከሎ ካብ ጭቕጭቕ ንምድሓን ኢልና ንኣፍቃሪትና ንሕሱ ማለት እዩ። ከምኡ እውን ኣፍቃሪትና ንኸይንጎድእ ኢልና፣ ኣፍቃሪና ንኸይንጎድእ ኢልና እውን ክንሕሱ ንኽእል ኢና። ካልእ እንታይ እዩ ብፍላይ ኣብ ኣወዳት ዝረአ እዚ ነገር እዚ? ናይ ኣነነት ሽግር፣ ኣነ ዝበልክዎ ይኹን ናይ ምባል ሽግር እንድሕር ኣለና ክንሕሱ ንኽእል ኢና። ኣነ ዝበልክዎ ይሰማዕ፣ ንዓይ ዝምችወኒ ነገር፣ ንዓይ ዝጠቕመኒ መንገዲ ጥራሕ ይገበር ካብ ምባል ተላዒልና እውን ክንሕሱ ንኽእል ኢና ማለት እዩ። ካልእ ኣብ ሓዳር ክንሕስወሉ ንኽእል ምኽንያት እንታይ እዩ? ሕሉፍ ናይ ፍቕሪ ህይወት ክኸውን ይኽእል እዩ፣ ወይ ኮላይ ሕሉፍ ሕማቕ ታሪክ ኣለኒ ኢልና ንሓስብ እንተኾይንና ክንሕሱ ንኽእል ኢና። ማንነትና፣ ሕሉፍ ማንነትና ንጸልኦ እንድሕር ኮይንና፣ እዚ ሕጂ ሒዘዮ ዘለኹ ሰብ ወይ እዛ ሕጂ ምሳይ ዘላ ዘይክትቅበለኒ ትኽእል እቲ ታሪኸይቲ እንድሕር ፈሊጣ፣ ስለዚ ሓሶት ነጊረ፣ ናይ ሓሶት ታሪክ ነጊረ ንክትቅበለኒ ክገብር ኣለኒ፣ ንሕሉፍ ታሪኸይ ከልዕሎ የብለይን ኢልና ክንሕሱ እውን ንኽእል ኢና ማለት እዩ። ካልእ እንታይ ኢና ክንርኢ ምስዚ ኣተሓሒዝና? ኣብ ፍቕሪ ወይ ኮላይ ኣብ ሓዳር ብዝያዳ ዝሕሱ መን እዩ? ጓል ኣንስተይቲ ድያ ወይስ ኣወዳት እዮም ዝብል ነገር ክንርኢ ከለና፣ መብዛሕትኡ ግዜ ኣብ ሓዳር ይኹን ኣብ ፍቕራዊ ህይወት ዝሕሱ ኣወዳት እዮም። እዚ እንታይ እዩ? ብመጽናዕቲ ዝተረጋገጸ፣ መጽናዕትታት ዘቐመጥዎ ነገር እዩ። ስለዚ ኣወዳት ዝያዳ ኣብ ፍቕሪ ይኹን ኣብ ሓዳር ይሕስዉ ማለት እዩ። ካልእ ነገር ከዓ ንሪኦ ነገር ኣብዚ እንታይ እዩ? ደቂ ክሕስዋ ከለዋ ዘርእይኦም ምልክታት እንታይ እዩ ዝብል ነገር ክንርኢ ከለና፣ እንታይ እየን ከዕልላ ከለዋ ገጽ ናይ ሰብኣየን እንዳረኣያ ኣየዕልላን። ዓይኒ ዓይንኻ እንዳረኣያ ኣየዕልላኻን እየን። ሕቖአን ይህባኻ ወይ ኮላ ይደና፣ ክሕስዋ ከለዋ ይደና፣ ሕቖአን ሂበን የዕልላ ማለት እዩ። እቲ ካልእ ከዓ እንታይ እዩ? ዝኾነ ነገር ከዕልላኻ ከለዋ ኣብዚሐን እቲ ነገር ምግላጽ፣ ዝርዝር ነገራት ምዝራብ፣ እዚ እውን ይረአ ማለት እዩ። ደቂ ኣንስትዮ ክሕስዋ ከለዋ ሓቂ ንክመስል እንታይ ይገብራ? ብግልፂ ዝርዝር ኣቢለን የዕልላ ማለት እዩ። ካልእ ነገር ክሕስዋ ከለዋ ኮላይ እንታይ ይገብራ ደቂ ኣንስትዮ ማለት እዩ? ፍጥጥ ኢለን ዓይነን ማለት እዩ። ማለት ዝዛረብኦ ቃላትን ኣብ ገፀን ዝረአ ኩነታት ኣይከይድን እዩ። ሓቂ እዩ ዝዛረብ ዘሎ ይብላ። ንዓይነን ናይ ሓሳብ ማለት እዩ። ፍጥጥ ይብላ ወይ ዝኾነ ናብ ነገር ዘእቱ ዓይነት ኩነታት ብሰውነተን የርእያ። ንነገር ዝተዘጋጀወ ሰውነት እንድሕር ሓቲትኒ ከምዚ ኢለ ክብሎ እዩ ዓይነት ዝብል ዓይነት ሰውነት የርእያኻ ማለት እዩ። ስለዚ ዝዛረብኦ ቃላትን ኣብ ሰውነተን ዝረአ ምልክት ኣይከይድን እዩ። ክሕስዋ ከለዋ ከምዚ ይገብራ ማለት እዩ። ካልእ ከዓ እንታይ እዩ? ክሕስዋ ከለዋ ሓደ ዝተፈጸመ ነገር ይህሉ። እቲ ዝተፈጸመ ነገር ኣጋኒንካ ናይ ምቕራብ ወይ ኮላይ ሓድሽ ሓቂ ሓሶት ምዝራብ ኩነታት ይረአ ማለት እዩ። ደቂ ኣንስትዮ ክሕስዋ ከለዋ ዘርእኦም ምልክታት እንታይ ኢና ክንርኢ ክቡራት ናይ ቻናል? ደቂ ኣንስትዮ ንኣፍቃሪኤን ወይ ኮላይ ኣብ ሓዳር ዝሕስዎም ቀንዲ ቀንዲ ሓሶታት ክንርኢ ኢና። ሓቢርኩም ምሳይ ጽንሑ። ቀዳማይ፣ መብዛሕትኤን ደቂ ኣንስትዮ ዝሕስውኦ ነገር እንታይ እዩ? ኣብ ዕድሚኤን። ዕድሚኤን መብዛሕትኤን ደቂ ኣንስትዮ ይሕስዋ እየን። ኣብ ድሕር ኮና እታ ጓል ኣንስተይቲ ንእሽተይ ጓል እያ ብዙሕ ግዜ ትፍቶ ኢላ ስለ ትሓስብ ዕድሚኣ ትቕንስ። ወይ ኮላይ ኣብ ኩለን ደቂ ኣንስትዮ ኣብ ኣእምሮና እንታይ ኣሎ? ንእሽተይ ጓል እያ ትድለ፣ ንእሽ ክብል ከለኹ እየ ዝድለ፣ ካብ ወዲ ብዕድመይ ኣብዚሐ ክንእስ ከለኹ እየ ዝድለ ኢላ ስለ ትሓስብ ኩላ ጓል ኣንስተይቲ ዕድሚኣ ትቕንስ ማለት እዩ። መጽናዕትታት ከም ዘቐበል ኣንስተይቲ ካብ 2 ስጋዕ 3 ዕድሚኣ ትቕንስ ማለት እዩ። መጽናዕቲ ዝተረጋገጸ ነገር እዩ። ስለዚ ቀዳማይ ጓል ትሕስቦ ኣብ ዕድሚኣ እዩ ማለት እዩ። ካልኣይ፣ ጓል ክትነብዕ ከላ ሓደ ሓደ ግዜ ሓሶት፣ ዝኾነ ሓሶት ንብዓታ ጌራ ትሓብእ ከም ዘላ ወዲ ክፍለጥ ኣለዎ ማለት እዩ። ዝኾነ ሕቶ ንኸይትሕተት እንታይ ትገብር? ኣቐዲማ ነቲ ወዲ ብንብዓታ ተሸንፎ፣ ኣይትሕተተኒ ዓይነት ነገር ይኸውን ማለት እዩ። እቲ ወዲ ኮላይ ብንብዓታ ተሸኒፉ ስለ ዝነብዐት ሓቂ መሲልዎ ናይቲ ነገር ዝርዝር ከይሓተተ ይኣምና ወይ ኮላይ ችላ ይብላ፣ ትኹረት ከይሃበ ነቲ ጉዳይ ይገድፎ። ስለዚ ጓል ክትነብዕ ከላ ዝኾነ ነገር ክትሓብእ ክትደሊ ከላ ሓደ ሓደ ግዜ ክትነብዕ ትኽእል እያ፣ ዝኾነ ነገር ክትሓብእ ንብዓት ትሽፍኖ ነቲ ጉዳይ ማለት እዩ። ሳልሳይ ከዓ እንታይ እዩ? ጓል ኣንስተይቲ ብወዲ ተቐባልነት ክውሕዳ ከሎ እንታይ ትገብር? ቤተሰብካ ይፈትዎም እየ ዝብል ነገር ክተርኢ ትፍትን ማለት እዩ። እኹል ኣቓልቦ ስለ ዘይገበረላ፣ ትኹረት ስለ ዘይገበረላ፣ ውሽጣ ስለ ዝተጎድአ እንታይ ትገብር? ቤተሰብካ ይፈትዎም እየ ክብሎም ሞኒ እስኪ ትኹረቱ እንድሕር ወሲኹ፣ እቲ ዝጎደለኒ ነገር እንድሕር ወሲኹለይ ከምዚ ካብ ምባል ተላዒላ እንታይ ትገብር? ንቤተሰብካ የኽብሮም እየ፣ ንቤተሰብካ ይፈትዎም እየ፣ ይከናኸኖም እየ ዓይነት ነገር ክተርእየካ ትፍትን ማለት እዩ። እዚ እንታይ እዩ? ነቲ ጎዲልዋ ዘሎ ትኹረት ወይ ኮላይ ተቐባልነት ንኽትረክብ ኢላ ትገብሮ ነገር እዩ ማለት እዩ። ግን ቤተሰብካ ዘይክትፈትዎም ትኽእል እያ። እዚ እውን ዝኾነ ኣብ ውሽጡ ኣብቲ ቤተሰብካ ይፈትዎም እየ ዝብል ነገር ውሽጡ እንታይ ኣለዎ? ሓሶት ነገር ኣሎ ማለት እዩ። እዚ ነገር እንታይ እዩ? ኣትኩረት ሃበኒ፣ ትኹረት ውሒድ ኣሎ፣ ተቐባልነት ይውሕደኒ ኣሎ እዩ እቲ ውሽጣ ዘሎ ሕቶ። እሳ ግን እንታይ ዓይነት ኩነታት ተርኢ ማለት እዩ? ብኸመይ ትገልጾ? ቤተሰብካ ይፈትዎም እየ። ስለዚ ዓይነት መገዲ ጌራ እቲ ትደልዮ ነገር ንምርካብ ከምዚ ዓይነት ሓሶት፣ ቤተሰብካ ይፈትዎም እየ ዓይነት ዝብል ሓሶት ክተርእየካ ትፍትን ማለት እዩ። ካልእ ከዓ እንታይ እዩ? ጓል ኣንስተይቲ ኣብዚሓ ነፃነት ክትህበካ ከሎ እዚ እውን ዝኾነ ኣብ ውሽጡ ሓሶት ኣሎ። እቲ ሓሶት እንታይ እዩ? ምናልባት ሰልቺኻያ ክትከውን ትገብሮ ነገር እዩ ማለት እዩ። ስለዚ ኣብዚሓ ነፃነት ትህበካ፣ ኪድ ተዘናጋዕ ትብለካ፣ ወይ ንበዓል እከለ ኬድካ ሕተቶም ከመይ ከም ዘለዉ ርኢኻዮም ዶ ገለ ዝብል ኩነታት ክትቀርበልካ ትኽእል እያ። ኣብ ከምዚ ዓይነት ኩነታት ወዲ ክፈልጥ ዘለዎ ሰልቺኻያ ኣለኻ ማለት እዩ። ስለዚ እዚ እውን ስለ ዝሰልቺኻያ እንታይ ትህበካ? ኣብዚሓ ነፃነት። ካልእ ደቂ ኣንስትዮ ዝሕስውኦ ነገር ኣብ ገንዘብ ጉዳይ እዩ። ኣብ ገንዘብ ትሑት ኣረኣእያ ዘለወን መሲልና ክንቀርብ ንኽእል ኢና ማለት እዩ። ፍቕሪ ጥራሕ እኹል እዩ ክንብል ንኽእል ኢና። ግን እዚ ሓሶት እዩ። ኣብ ፍቕሪ፣ ኣብ ሓዳር ገንዘብ ወሳኒ እዩ። ወዲ እውን እታ ጓል ፍቕሪ ጥራሕ እኹል እዩ ክትብሎ ከላ ክዘናጋዕ የብሉን። ክሰርሕ ኣለዎ፣ ገንዘብ ክረክብ ኣለዎ። ኣብ ቀጻላይ ብገንዘብ ዋሕዲ ክበኣሱ፣ ክጋጨዉ ወይ ጭቕጭቕ ክፍጠር ይኽእል እዩ። ስለዚ እታ ጓል ኣንስተይቲ ገንዘብ ንዓይ ዓቢ ነገረይ ኣይኮነን ክትብል ከላ እቲ ወዲ ክኣምና የብሉን። ኣብ ፍቕሪ ኣብ ሓዳር ገንዘብ ወሳኒ እዩ። እዚ እውን ትሕስወካ እያ ዘላ ማለት እዩ። ኣነ ንገንዘብ ዘለኒ ኣረኣእያ ትሑት እዩ፣ ፍቕርና ጥራሕ እኹል እዩ ክትብለካ ከላ እዚ ሓሶት እዩ። ስለዚ ወዲ ኣብዚ ትኹረት ክገብር ኣለዎ። ገንዘብ እውን ኣብ ፍቕሪ ወሳኒ ምዃኑ ክፈልጥ ኣለዎ ማለት እዩ። ካልእ ኸዓ እንታይ እዩ፣ ደቂ ኣንስትዮ ክሕስዎ ዝኽእላ ነገር ኣብ ሕሉፍ ናይ ፍቕሪ ህይወት ማለት እዩ። ኣብ ሕሉፍ ናይ ፍቕሪ ህይወትና እንድሕር ሕማቕ ህይወት እንድሕር ኣሕሊፍና፣ ወይ ኮላይ ወዲ ኣይነበረንን፣ ኣቐዲመ ምንም ዓይነት ምስ ወዲ ርክብ ኣይነበረንን፣ ዓርኪ ኣይነበረንን፣ ወይ ኮላይ ኣቐዲመ ሓደ ዓርኪ ጥራሕ ነይሩኒ፣ ምስኡ ጾታዊ ርክብ ኣይገበርኩን ዝብሉ ዓይነት ሓሶታት ማለት እዩ። ወይ ኮላይ ምሳኻ ዝገበርክዎ ጾታዊ ርክብ ብጣዕሚ ፍሉይ እዩ፣ ቅድሚ ሕጂ ከምዚ ዓይነት ጾታዊ ርክብ ገይረ ኣይፈልጥን ክትብለካ ከላ እዚ እውን ሓሶት እዩ። ያው ብዝተፈላለየ ምኽንያት ከምዚ ክትብለካ ትኽእል እያ። ተቐባልነት ንምርካብ፣ ካባኻ ኣድናቖትን ዝኾነ ትደልዮ ውሽጣዊ ትደልዮ ነገር ካባኻ ንምርካብ ከምዚ ዓይነት ሜክኣፕ ዝኾነ ታሪኽ ክትነግረካ ትኽእል እያ ማለት እዩ። ስለዚ እዞም ኣቐዲምና ዝረኣናዮም ናይ ሓሶታት፣ ናይ ደቂ ኣንስትዮ ናይ ሓሶት ዓይነታት ኣወዳት ከጋጥመኩም ከሎ ከይደንግኹም ልሙዳት ሓሶታት እዮም እዚኣቶም። ኣብ መብዛሕቴና ደቂ ኣንስትዮ ዝዝውተሩ ሓሶታት እዮም። ስለዚ ወዲ እዚኣቶም ከምዚ ዓይነት ሓሶታት ክድነቕ የብሉን። እንታይ ክገብር ዘለዎ? ንኸይትሕስዎ፣ ኩሉ ግዜ ንኸይትሕስዎ፣ ወይ ኮላይ ሓሶት ልማዳ ንኸይከውን፣ ብተደጋጋሚ ንኸይትሕስዎ ወዲ ሓደ ክገብሮ ኣሎ። እቲ ሓደ ክገብሮ ዝግብኦ ነገር እንታይ እዩ? መጀመርያ ከፍቅር ከሎ ኣስተውዒሉ ከፍቅር ኣለዎ። ብስምዒት ናብ ዝኾነ ናብ ሓዳር፣ ናብ ፍቕራዊ ህይወት ክኣቱ የብሉን፣ ክጅምር የብሉን። ሓንሳእ ኣስተውዒሉ እንድሕር ኣፍቂሩ፣ ኣስተውዒሉ እንድሕር መሪፅዋ፣ መሪፀኪ እንድሕር ኢልዋ ከዓ እንታይ ክገብር ዘለዎ? ክቕበል ኣለዎ። ብዕድመ ትብለፆ ትንኣሱ፣ ድኻ ትኹን፣ ዝኾነ ሕማቕ ታሪኽ ይሃልዋ፣ ከም ዘላቶ ክቕበላ ክኽእል ኣለዎ። ንኸይትሕሱ ይገብራ ማለት ኣነ ተቐቢለኪ ኣለኹ፣ ዋላ ከምዚ ተኾንኪ ሙሉእ ከም ዝተቐበላ ብዝኾነ መልክዕ ከርእያ ክፍትን ኣለዎ። ከም ዝኾነቶ፣ ከም ዘላቶ፣ ከም ዝተቐበላ ከርእያ ክነግራ ኣለዎ። እዚ ከዓ ንምንታይ ይረድኦ? ደጋጊማ ንኸይትሕስዎ ይረድኦ ማለት እዩ። ንዑ እውን ክትሕስዎ ከላ ቅሬታ ክስምዖ ይኽእል፣ ደስ ከይብሎ ስለ ዝኽእል ንኸይትሕስዎ ተቐቢልዋ ከም ዝተቐበላ፣ ከም ዘላቶ ነገር ከም ዝተቐበላ ብዝተፈላለየ መልክዕ ከርእያ። ስለዚ ዝኸበርኩም ናይ ቻናለይ ተኸታተልቲ፣ ኣብ ቀጻላይ ከዓ ኣወዳት ኣብ ሓዳር ወይ ኮላይ ኣብ ፍቕራዊ ህይወት ዝሕስዎም ቀንዲ ቀንዲ ሓሶታት ርኢና። ሎማዓንቲ ዘቕረብኩዎ መደብ ዘለኩም ርእይቶ፣ ዝተሰመዐኩም ስምዒት ኣብ ኮመንት ጸሓፉለይ። ኣየነይቲ ሓሶት ኣጋጢማትኩም ትፈልጥ ንዓኻትኩም? እንታይ ዓይነት ምላሽ ሂብኩም ነቲ ዘጋጠመኩም ሓሶት? እዚ እውን ኣብ ኮሜንት ጸሓፉለይ። ደስ ተኢልኩም ላይክ ግበሩ። ሓደሽቲ ዝኾንኩም ናይ ቻናለይ ተኸታተልቲ ከዓ ሰብስክራይብ ምግባር ኣይትርስዑ። ጠቓሚ ኮይኑ እንድሕር ረኺብኩሞ ካልኦት ሰባት ንኽከታተልዎ ሼር ግበሩ። ሓቢርኩም ምሳይ ስለ ዝጸናሕኩም ኣዝየ ዘመስግን። የቐንየለይ። ኣብ ቀጻላይ ብኻልእ መደብ ክንራኸብ ኢና። ሰላም ኩኑ።